بجاخ باسخر بمرهوي قبر ميكائيل تصحفت صحفتي عبز بزح حورتسب عالم زمسرت زمدنا بحفشا بفلاي كاس درابيت حادث تقولو ነገር አሎ ንሱ ኸ ንቁጠባው ትሕሶ ናይቲ ዝምድና ኮነ ስድራ ዝጸሉ አሉታዊ ንጥፈታት ልምድታትን ካብቲ በተደጋጋሚ ዘይምረጽ ረዋሒታት እዩ በዚ መንጽር ነዞም ከምዚኦም ዝኣመሰሉ ባህሪያት ንምእላዮም ኮነ ንምውጋዶም ዝተፈላለዩ መንገድታትን ሜለታትን ምጥቃም ካብቲ ዝበለጸ አማራጽ እዩ እዚ ከምዚ ኢሉ እንከሎ ድማ ሓደ ግዜ እዞም ልምድታት ተደለይቲ ዝኾኑሉ ግዜን ኩነታትን ኣይተሳኑን መስተ ካብቶም ብብዝሒ ንቁጠባ ናይ ሓንቲ ስድራቤት ንድሕሪት ዝጎተት ልምዲ እዩ እናተባህለ ኣብ ዝግለጸሉ እዋን ቀጻልነቱ ንኽወሓስ ዝጽውዑ ብርክት ዝበሉ ወገናት ክህልው ከም ዝኽእሉ እውን ንምግማቱ ካብቲ ዘየሸግር እዩ ብፍላይ ኣብቶም መስተን ምስ መስተ ምትእስሳር ኣብ ዘለዎም ነገራት ምትካርን መነባብሮኦም ዝመርሑ ውልቀ ሰባት ይኹን ጉጅለታት እንክትሰምዖ ብዙሕ ከገርም ኣይክእልን ይኸውን ይኹን እምበር ካብ ዝፍልይ ብዝበለ መዳይ